ሕድሪ ሰማእቲ ሕድሪ ሃገር ዋልታ ሃገር ንቐውም ሓለዋ ኣብ ቅድመ ግንባር ዋልታ ሃገር ናይ ደገን ናይ ውሽጥን ተጻይ ንከላኸል። ንሰላም ንራህዋ ንዋደቕ ንምክት ብሰንደቕ ዕላማ ንዕቤት ንሓርነት ንድሕነት ህዝብና ወትሩ ውፉያ። ሰላምታና ይብጻሕኩም ኣብ ማዕበል ፈነወ ኤሪ ቲቪ ንዘለኹም ተኸታተልትና። እንሆ ነጸብራቕ ሓይልታት ምክልኻል ኤርትራ ዝኾነት መደብ ዋልታ ንሓያሎ እዋን ኣቋሪጻ ድሕሪ ምጽናሕ ዳግማይ ትጅምር ኣላ። እዛ ብሚኒስትሪ ምክልኻል መኮነን ሓበሬታን ጎስጓስን ብምትሕብባር ሚኒስትሪ ዜናን ኣብ ክልተ ሰሙን እትቐርብ መደብ ዋልታ ንጅግንነትን ቅያን ሰራዊት ኤርትራ ኣብ ዓውደ ኲናትን ልምዓትን ከተንጸባርቕ፣ ደሃይ ሓይልታት ምክልኻልና ከተበስር፣ ምስሊ ጀጋኑና ከተጉልሕ ዝተፈላለዩ መደባት ሰሪዓ ምስ ህዝብን ጅግና ሰራዊትን ክትራኸብ ብዳግማይ ነቑላኣ እንሀት መጺኣትኩም። እምበኣርከስ ዝኸበርኩም ተዓዘብትና፣ ናብ ቀዳማይ ትሕዝቶ መደብና ቅድሚ ምስጋርና፣ ብመዝሙር ንሕና ኢና ዋልታ መደብና ይጅምር ኣሎ። ሰናይ ምክትታል። ዋልታ ኢና ንሰንደቕ፣ ዋልታ ንሃገር ቅድመ ግንባር ንግተር፣ ዋልታ ንሃገር ሓቅን ፍትሕን ሓዲግና፣ ድሕነት መትከልና፣ ዋልታ ልምዓት ዕቤት፣ ዋልታ ህዝብን መንግስትን። ንጽኒዕና ናይ ዝሓለፈ ድሕነት ኣንጊህና ንውፈ። ንሕና፣ ንሕና ዋልታ ሓይሊ ምድርን ሰማይን፣ ዋልታ ሓይሊ ባሕርን ቀላይን። ብዕጽምቲ ጀጋኑ ብደም ዝተሃንጸ፣ ከም ወርቂ ብሓዊ ደሚቑ ዝወጸ ዋልታ ኢና። ጽኑዕ ዝሰረቱ ሰውራ ዝተኸሎ፣ ዘይንቕነቕ ዘይንሳእ ማንም ዘይፈልጦ ዋልታ ኢና። ኣብዚ ናይ ፈለማ ትሕዝቶ መደብና ንዳግማይ ምጅማር መደብ ዋልታን ዕላማኣን ትጽቢት ተዓዘብታን ብዝምልከት ምስ ሓላፊ መኮነን ሓበሬታን ጎስጓስን ሚኒስትሪ ምክልኻል ኮሎኔል ሰለሙን ስዩም ከምኡ ድማ ምስ ዝተፈላለዩ መንእሰያት ብምዕላል ዘዳለናዮ ትሕዝቶ ኢና ክነቕርበልኩም። ተኸታተሉና። ዋልታ ደሃይ ምዑት ሰራዊት። ካብ ግብሪ ንላዕሊ ክዛረብ ዝኽእል ዋላ ሓደ እኳ የለን። ምኽንያቱ ግብሪ ማለት ኣብ ባይታ ዝረአ ሓቂ ስለ ዝኾነ። ሰራዊት ኤርትራ ድማ ብግብሪ ዝዛረብን ዝምህርን ደኣ እምበር ትምክሕቲ ባህ ኢልዎ ረኣዩለይ ስምዑለይ ንኽብል ነጋሪት ዝወቅዕ ኣይኮነን። እንተኾነ ግን ንተግባር ከኣ ነጋሪ የድልዮ። ኣብ ዓለምና ምስሉይ ታሪኽ ንምህናጽ ዝጓየዩ ሓይልታት ኣብ ዝበዝሑሉ እዋን፣ ሓቂ ብምንጽብራቕ፣ ሚዛን ታሪኽ ብምውዳን፣ ንጽባሕ ዘይበሃል ዕማም ክኸውን ግድን እዩ። ካብዚ እምነት ብምብጋስ እምበኣር፣ መደብ ቲቪ ዋልታ፣ ደሃይ ናይቲ ምዑት ሓይልታት ምክልኻል ኤርትራ ንምቅላሕ፣ ጅግንነቱን ቅያኡን ንምዝንታው፣ ህዝባውነቱን ሃናጽነቱን ንምጉላሕ እንደገና ፈነወ ትጅምር ኣላ። መደብ ዋልታ ብተለቪዥን ጥራሕ ዘይኮነ፣ ብተለቪዥን፣ ብሬድዮ፣ ብመጽሔት፣ ብኹሉ ንኽጉስጉስ ኣዳልዩ ንህዝብን ሰራዊትን ዘቃልሕ ዓብዪ ጨንፈር እዩ። ንቕሓት ናይ ሰራዊት ክብ ንምባል፣ ንምብራኽ ቀንዲ ዕላምኡ ስለ ዝኾነ፣ ንህዝብን ንሰራዊትን ዘዕግብ፣ ኣዛናዪ፣ መሃሪ፣ ኣንቃሒ ስለ ዝኾነ፣ ቀንዲ መደባቱ ኸኣ ነዚ ታርጌት ገይሩ ከካይድ ምዃኑ ተዳሊና ኣለና። ኣታ ክትብርትዑ ብሓድነት ተኣምር ትሰርሑ። ክትሕይሉ ኣታ ክትብርትዑ ነዝመጽእ ብጽንዓት ረትዑ። ንሕና ኢና ዘለና ኣብዛ ምድሪ። ንሕና ኢና ንምዘን ብስፍሪ። መደብ ዋልታ ብዓብዩ እቲያ ኣብ መንጎ ህዝብን እቲ ናትና ምክልኻልን ዘሎ ዋልታ ወይ እታ ድልድል መራኸቢት እንደ። ስለዚ ሕጂ ምጅማራ ኣዝዩ ደስ ዝብል እዩ፣ ኣዝዩ እውን ኣገዳሲ መደብ እዩ ማለት እዩ። ንዝኾነ ይኹን ዝመጽእ ወራሪ ብመሬት፣ ብኣየር፣ ብባሕሪ፣ ንዝኾነ ይኹን ዝመጽእ ወራሪ ኣብ ቅድመ ግንባር ተሰሊፉ ከም ዋልታ ኮይኑ ዝከላኸል ስጋብ ናይ ህይወት መስዋእቲ እንዳኸፈለ እቲ ሰራዊት ናይቲ ሃገር እዩ። ሓደ እታ መደብ ኣዝያ ተፈታዊትን ኣነ ብፍላይሲ ብውልቀይሲ ናይ ብሓቂ ካብተን ዝበህጋ መደባት እያ ነይራ። ኣብ ዝተወሰነ እዋናት ጠጠው ኢላ ነይራ መስለኒ። ሕጂ ምጅማሩ እንቋዕ ብሓጎስ ንቕበሎ። ሓንቲ እንኮ ናይ መጀመርታ መደብ ናይ ሰራዊትና እያ። ከምኡውን ታሪኽ ናይ ቀደም ናይ ጀጋኑ ወይ ታሪኽ ዝስነደሉ፣ ዝሓለፈ ታሪኻት ናይ ተጋድሎ ወይ ዝኾነ ቅያ ዝተሰርሓሉ ዝቐርበላ መደብ ስለ ዝኾነት ንዓይ ብምጅማራ ሓጎስ ዝስምዓኒ። ቲቪ ዋልታ ናይ ብሓቂ፣ ናይ ብሓቂ ሕጂ ንኩሉ ንሓይልታት ምክልኻል፣ ንኩሉ ሰራዊት ድማ ጅግንነቱን ካልእ ኩሉ ነገራትን ብሰነድ ከቕርብ ምጅማሩ ከዓ ናይ ብሓቂ ኣነ ሓጎሰይ ወሰን የብሉን። ስለዚ ዋልታ ማስ ሚድያ እቲ ጎስጓስና፣ ባህልና፣ ጥበብና ሲ ርእሲ ሓይልታት ምክልኻልና እዩ ማለት እዩ። እሱ እዩ ዝእዝዘና፣ እሱ እዩ ዘንቀሳቕሰና፣ እሱ እዩ ትወኒ ዝፈጥረልካ፣ እሱ እዩ ዝምህረካ ታሪኽካ፣ ስነ ጥበብካ፣ ሕሉፍ። ንሕና ሕሉፍ ካብ ብሰባት ብሓለፍትና ድዩ ብብጾትና ንረኽቦ፣ ብማስ ሚድያን ብመጻሕፍትን ንረኽቦ እዩ ዝበዝሕ። ብኡ ኢና ኸኣ ታሪኽናን ታሪኽ ዓበይቲ ኣያታትናን ኩሉ እቲ ክስታይ ትፈልጦ። ስለዚ ዋልታ ኣብዚ ክትጻወቶ ትኽእል ተራ ኣነ ዓቢ እዩ ዝብል። ብምትሕብባር ሚኒስትሪ ዜናን ብመኮነን ሓበሬታን ጎስጓስን ሚኒስትሪ ምክልኻል እትዳሎ መደብ ቴሌቪዥን ዋልታ፣ ከም ኣካል ሓይልታት ምክልኻል ኤርትራ ምዑት ሰራዊትና ኣብ ዘለዎ ቦታ ተረኺባ፣ ኣብ ናብርኡ ነቢራን ብቋንቋ ሰብ ውዕለት ኣዕሊላን ሕሉፍ ቅያኡ፣ ህልው ኣቃውማኡን ናይ መጻኢ ራእዩን ክተንጸባርቕ ተበጊሳ ኣላ። ተኸታተልቲ ናይዛ መስያት ሓይልታት ምክልኻል ኤርትራ ዝኾነት መደብ ቴሌቪዥን ከ እንታይ ኢና ክንጽበ? እቲ ጎስጓስ ንሰራዊት ጥራሕ ዝጠመተ ዘይኮነ፣ ንህዝቢ እውን ዝጠመተ እዩ። ምኽንያቱ ሙሉእ ህዝቢ ኤሪትራን ሰራዊቱን ሰራዊት ስለ ዝኾነ። ሰብ ውዕለት ኣለዉ። ሕጂ ነዞም ሰብ ውዕለት እቲ ውዕለቶም ይኹን ጅግንነቶም ናብ ህዝቦም ዘቃልሓሎም መደብ እንተ ደኣ ሃልዩ መደብ ዋልታ ጥራሕ እዩ ክኸውን ዝኽእል። ስለዚ መደብ ዋልታ ምጅማራ ማለት ካብቲ ዝነበረቶ ናይ ግዜ ሸፈነ ይኹን በቲ ዝነበረ ኩሉ ኣቀራርባ ዝያዳ ዓብያን ካብ ኩሉ ዋላ ናይ ግዜ ሸፈነ ተዋሂብዋ ዳግማይ ክትመጽእ እንከላ ኣነ ካብ ዕውረት ናብ ዓይኒ ምርኣይ ኢለ ይገልጾ። ነቲ ዘሎ ብዙሕ ዝተፈጸመ ታሪኽ ጅግንነት ናይቲ ዝሓለፈ ናይ ሰውራ ክኸውን ይኽእል እዩ፣ ብዓብዩ ናይቲ ዝነበረ፣ ብዓብዩ ኸኣ ናይዚ ሕጂ ዘሎ ናይቲ መንእሰያት ዝፈጸሙ ዓበይቲ ታሪኻት እውን ሒዛ ክትቀርብ ከዓ ተስፋ ገብር ማለት እዩ። ማለት ኣብ ኣርት፣ ኣብ ስፖርት ወይ ኣብ ካልእ ነቲ መንእሰይስ ክስሕቦ እዩ ዝኽእል። መትከል ዝረገጸ ናይ ሳሕትን ሸግኡ ንዝመጽእ ጎነት ካብ ቁርጦን ጭባ ሕድሪ ናይ ስዋኣት ካብ መድረኽ ናብ መድረኽ ኣፋሲታ ዓወታት ድሕሪ ናይ ገጠራት ዓዘት ከተማታት ኣፅዋር ናይ ፀራኢ ኩሉ ዕጥቅታት መሳርሒ ድሓሪ። ነዚ ዝሓለፈ ጉዕዞ ብሓፈሻ ከተንፀባርቕ ትፅቢት ይገብር። ከም ድሌተይ ንኣብነት ናቕፋ ዝበሃል መደብ ክህልዋ ይደሊ። ናቕፋ ንጉዕዞ ናይ 30 ዓመት ዝትርኽ ከመይ ዝመሰለ መደብ ሒዛ ክትመፅእ ትፅቢት ይገብር። ምክንያቱ ታሪኽና እውን ብብዙሕ ክትንከፍ፣ ክትርኽ፣ ክቐርብ ስለ ዘይፀንሐ። ናይ ድሕሪኡ እውን ክንብል ንኽእል ኢና። ንኣብነት ሳዋ ዝገበረቶ ጅግንነት ወይ ሳዋ ዝወለደቶ መንእሰያት ዝሓዘ መደባት ከም ሳዋ ዝብል መደብ ሒዙ ክመፅእ ይደሊ። ካልእ እውን ጎኒ ጎኒ ናይ ሳዋ ዋርሳይ እውን ክንብል ንኽእል ኢና። ዋርሳይ ዝብል መደብ ሒዛ ክትመፅእ ከዓ ይደሊ። ነቲ ናይ ድሕሪ ናፅነት ማለት ካብ 98 ነጀ ብዙሕ ተኣምር ዝተገብረሉ በዓል እግሪ መኸል፣ እግሪ መኸል ዝብል መደብ ሒዛ ከዓ ክትመፅእ ትፅቢት ይገብር። ኣነ ዝፅበዮ ብዓብዩ ሕጂ ኣብዚ ናይ ሕጂ ዝነበረ ወራራት ብዙሕ ናይ ምውርራስ ተመክሮ ዝረኣናሉ እዩ። እዚ ንእሽተይ ወለዶ ከምቶም ዝሓለፉ ይከኣሎ ነይሩ። እዘን ዋርሳይ ሕጂ ነዚኦም ከዓ እንታይ ኢና ክንብሎም? ዋርሳይቱ ኦር ገለ ኣዝዩ ጅግንነት ዝተረኣየሉ ድሕሪ 30 ድሕሪ 25 ዙርያታት ንጥፈት ነይሩ። ብዕላል ንሰምዖ ዘዕሉና ገለ ማለት እዩ። ምናልባት እቲ እንታይ እዩ ሕጂ ኣነ ትፅቢተይ እዚ ኣብዚ ሰራዊት ምክልኻል ኤርትራ ሲ ካብተን ዓበይቲ ቅያታት ዋላ ሕጂ ኣብዚ ዳግማይ ወለዶ ዝገበርዎ ፍልይ ዝበለ መደባት ናብ መንእሰያት ናብ ሕብረተሰብ ዝተኮረ መደባት እንተትገብርዎ፣ ንኣብነት ፍልይ ዝበለ ጅግንነት ዝፈፅሙ መንእሰያት ክህሉ ይኽእሉ እዮም። ንሶም ብፍሉይ ቃለ መጠይቕ እንተዝግበር። ሰለስተ ዓይነት ወለዶታት ኢኹም ዘለና። ሕጂ እቲ ቀዳማይ ወለዶ ይሓልፍ ስለ ዘሎ ንዕኡ ሓደ ታሪኹ ፈቲሽካ ታሪኹ ምምፃእ ታሪኹ ምዕቃብ ከድልየና እዩ። እቲ ካልኣይ ናፅነት ድሕሪ ናፅነት ዝመፀ ኣሎ፣ እሱ ከዓ ከምኡ ማለት እዩ። ብዙሕ ፍጻሜታት ዝፍጽም ዘሎ እዚ ክሳብ 33 ዙርያ ወለዶ ከዓ ኣለና። ሕጂ እዚ ወለዶ እዚ ከዓኒ ነዚ ሕጂ ልክዕ ኣብ መዘንኡ ኮይኑ ክዕሎ ከሎ ኣዝዩ ፅላዊ ስለ ዝኾነ ነዚኦም ኣዝያ ፈቲሻ ኣምፅያ ንህዝቢ ከተምፅእ ከላ ዝያዳ ኣድማዕነት ክህልዎ እዩ። እወ፣ ነቲ ስለ ናጽነትን ሓርነትን ኣብ ልዕሊ ህዝቢ ኤርትራ ዝተጻዕነ ኣደራዕ ከም ዘለዎ፣ ማለት ምስ ደሙን ትንፋሱን ዘርኢ ዛንታ የድሊ ኣሎ። ብሕሉፍ ቅያን ትብዓትን መስገደላት ዝሰገረ ተጋዳላይ ንዓሰርተታት ዓመታት ዝሓለፎ ናብራ ሰሃሮ ኣብቲ መሪር ቃልሲ ዝሓለፉን ኣካሎም ዝኸፈሉን ብጾት ናጽነት ኤርትራ ንምዕቃብ ዝተጋህደ ቅያን ዝተወሰኸ መስዋእትን ስንክልናን ሓቒፉ ዘሎ ተኣምር ፍጻሜታት ካብ ዕምቆት ተበርቢሩ ናብ ቃልዕ ክወጽእ ይጽበ ኣሎ። ወለዶታት ብርቂ ብዝኾነ ታሪኾም ንኽሕበኑ፣ ጅግንነትን ፍቕሪ ሃገርን ንኸውርሱ፣ ንሕሉፍ ብህይወቱ ንኸውክሱ ዘይሃስስ ሰነድ ጀጋኑ ወሳኒ ምዃኑ ዘተሓታትት ኣይኮነን። ማለት ታሪኽ ኣብ ኣሎ፣ ቅያ ኣብ ኣሎ፣ ዛንታ ኣብ ኣሎ፣ ሕሉፍ ኣብ ኣሎ፣ ህልው ኣብ ኣሎ፣ መጻውን ኣብ ኣይደሎ። እዞም ኩሎም ነገራት እዚኦም ዝሓዘት ሜድያ ምስ ምዃና ብቐጻሊ ካብቶም ዝከታተላ ዝነበርኩ መደብ እያ። ምኽንያቱ ሓደ ታሪኽ ናትካ እያ ትነግረካ ዘላ፣ ናትካ። ምሳኻ ናይ ዝወዓለ ሰብ፣ ምሳኻ ናይ ዝነበረ ሰብ፣ ብጎንኻ ናይ ዝነበረ ኣሃዱ። ሕጂ ነዚ ነገር እዚ ከይተኸታተልካ ሓደ ብዝኾነ ተኣምር ኣይትደልን ኢኻ። ምኽንያቱ ዋልታ ጥራሕ ክገልጾ ዝኽእል ኩሉ ብኢድ እዩ። ዋልታ ኣብዚ ክትፃወቶ ትኽእል ተራ ኣነ ዓብዪ እዩ ዝብል። ኣብ ምሕላፍ፣ ኣብ ምውርራስ፣ ብኩሉ ሸነኻቱ ማለት ከዓ እቲ ወተሃደራዊ በሎ፣ ኣብ ምክልኻል ሲ ኩሉ ኣሎ፣ ጥበብ ኣሎ፣ ስፖርት ኣሎ፣ ኩሉ ሞያታት ዘየለ የለን። ንኹሉ ግንባራትን እዝታትን ሰራዊትን ነዚ መደብ ወልታ እዚ ናይ ዋልታ ናቶም ስለ ዝኾነ ቀጻልነት ናቱን ውሕስነት ናቱን ኣብኦም ዝተመርኮሰ ስለ ዝኾነ፣ ንነፍሲ ወከፍ ብሓላፍነት ተሰኪሙ ክጽዕር ከም ዘለዎ ክላቦ ይደሊ። መደብ ቴሌቪዥን ዋልታ ካብቲ ስፍራ ኣልቦ ቅያታት ግዜ ገድልን ምዕቃብ ናጽነትን ዝከኣላ እናበርበረት ንተኸታተልታ ክተካፍል ዳግማይ ፈነውኣ ምጅማራ ግዜን ኩነትን ዝጠልቦ ተግባር እዩ እሞ፣ ክምብል በለ እምበር ኣይተኻዕወን እንዳበልና፣ ሰዓብቲ መደብ ቴሌቪዥን ዋልታ ብሕልፊ ሰብ ውዕሎ ናይዚ ግምጃ ታሪኽ ዝኾንኩም ሓርበኛታት ኣብ መደባትና ዘለኩም ርእይቶ፣ ሓሳባት፣ ሓበሬታን ካልእን ከተካፍሉናን ንመደብ ዋልታ ቲቪ ብሓባር ክነድምቓን ለበዋና እዩ። ሰናይ ምጅማር። ክብርን ሞጎስን ንሓይልታት ምክልኻል ኤርትራ። ዘለኣለማዊ ዝኽሪ ንሰማእታትና። ካብ መንጎና ጸላኢ ክንገጥሞ ብሓደ ሓቢርና። መጋቦ ክንወፅእ ከነዕንግል ከብዲ፣ ንድፋዕ ንኸይድ ይዳሎ ማኣዲ። ትንጊሎም ትመጋቢ፣ ሸውዓተን ትሽዓተን ይብሎም ትመጋቢ። ንመሰሉ፣ ንኽብሩ፣ ንመንነቱ ኣሕሊፉ ክህብ ዘይክእል ሰብ፣ ሕብረተሰብ እዩ። ካብዚ ስለ ዝበገሰ ሰራዊት ህዝቡ ከድሕን፣ ሃገሩ ከድሕን፣ ወለዶታቱ ካብ ስቃይን መከራን ነፃ ኮይኖም ክነብሩ ዝሕልን ሰራዊት ስለ ዝኾነ ካብ ካልኦት ፍልይ ይገብሮ። ብፍልጠትሲ ካባኻ በልጽ። ሕጂ እቲ ብሉጽ ሰብ እንድሕሪ ህይወቱ እንድሕሪ ኣልዩ፣ ንስኻ ኣብ ትሕቲኡ ኮይንካ፣ ኣነስ ካብኡ ይሓይሽ እሞ ኣነ ክነብር እየ ኢልካ ክትሓስብ፣ እዚ ተፈጥራዊ ነገር ኣይኮነን። ሕጂ ሓደ ካብቲ ህዝባዊ ሓይልታት ዕዉት ዝገበሮ እንታይ እዩ? ምምራሕ ብሓሳብ ጥራይ ዘይኮነስ፣ ምምራሕ እውን ብግብሪ። ሕጂ እቲ ህዝቢ እዚ ኣተሓሳስባ እዚ፣ እዚ ንቕሓት እዚ እንድሕሪ ኮስኪስናዮ ግን፣ ውሑዳት ኩለና ብዙሓት ክንከውን ኢና። ብዙሕ ነገራዊ ትሕዝቶ ዋላ እንተዘይብልና እውን፣ ኣዚና ሓያላት ኮይንና ሓይልና ኣራቢሕና ክንነብር። እዚ ዓቕሚ ሰብ እዚ ኸዓ ዝተፈላለየ ሞያ ዘለዎ፣ ካብ ዝተፈላለየ ተመስሪሑ ዝመፀና፣ ኣብዚ ማዕቢሉ ነዚ ትርእይዎ ዘለኹም ካብ ቀዳማይ ዙርያ ነቶም ዝነበሩ ቅድም ኣቦታትና፣ ንሕና እውን ኣብ ገለ ረኪብና ንኸዶ ዘለና ስጋዕ ሕጂ፣ ካብ ቀዳማይ ዙርያ ስጋዕ እዚኣ 33 ዙርያ ኣብዚ ገዛ ኣሎ። ኣብቲ ዘዝምልከቶ ዓውደ ሞያታት እዩ ዝነጥፍ ነፍሲ ወከፍ ኣባል። ልዕሊ ኩሉ ኣብዚ፣ እንታይ እቲ ሓይሊ መዐቀኒ ናይዚ ገዛና፣ ሓቢርካ ምምጋብ ጥራሕ ዘይኮነስ ሓቢርካ ምስራሕ እውን ክድፈኣሉ ካብ ዝጸንሐ፣ ብፍላይ ካብ ውሽጢ 3 ዓመታት። ሰላም ክቡራት ተኸታተልቲ ኤምቴክ። ኤምቴክ ኣብ መደብ ዋልታ ዝቐርብ ንኡስ መደብ ኮይኑ፣ ብዛዕባ ሓፈሻዊ ወተሃደራዊ ቴክኖሎጂ ዝድህስስ መደብ እዩ። ኣብ ናይ ፈላሚ መደብና ሓፈሻዊ መእተዊ ዝላ ወተሃደራዊ ቴክኖሎጂ ዓለምና፣ ከምኡ እውን ኣወንታውን ኣሉታውን ጽልዋ ዝድህስስ መደብ ሒዝናልኩም ቀሪብና ኣለና። ንኽትከታተሉና ብኽብሪ ንዕድም። ምስ መደብ ቴሌቪዥን ዋልታ ኢኹም ዘለኹም ክቡራት ተዓዘብትና። ዝስዕብ መደብና ንታሪኽን ጅግንነትን ህዝቢ ኤርትራን ሓይልታት ምክልኻሉን ጭልፍ ኣቢሉ ዝገልጽ ሓደ እንግዶት ኣዳሊናልኩም ኣለና። ብዘይካዚ ሰስኑ ሽሕን ዋልታን ኩኑ ዘርእስቱ ትሕዝቶ እውን ተዳልዩ ኣሎ። ብሓባር ንከታተል። ሰስኑ፣ ሰስኑ፣ ሽሕን ዋልታን ኩኑ። ኣታ ዝዓድና ከይኣትዋ ጓና ተባሂሉ ካብ ጥንቲ ጥቅምቲ ጀሚሩ ንዘመናት እናተሰጋገረ ክሳብ እዚ ዘለናዮ መዋእል ትርጉሙን መንፈሱን ላዝኡን ከይሃሰሰ ይድረፍ ኣሎ። እቲ ረዚን መልእኽቱ መሬት ዓደቦ ብጓና ንኸይድፈር ደቀባት ሓቢሮም ክከላኸሉ ከም ዘለዎም ዝገልጽ ዕሙቕ ዝበለ ትርጉም ዘለዎ ኣበሃህላ እዩ። ሽሕን ዋልታን ኮይኖም ደው ዝብልሉ ምኽንያት ድማ ደቂ እዛ ሃገር ሪሞም ንኸይድፈር ንምክልኻል እምበር ሪም እንዳማቶም ንምውራር ናብ መጥቃዕቲ ከም ዘየንቀዱ ንምእማትን ንምርዳእን እዩ። እቶም ሽሕ ኩኑ ተባሂሉ ዝተደርፈሎም ቀዳሞት ኣባጽሕ ዋልታ ገቲሮም፣ ጭማራ ወርዊሮምን ሴፎምን ጉራደኦምን መሊሖም ክወሮም ንዝመጽእ ባዕዳዊ ወራሪ መኪቶምን ስዒሮምን መሬት ኣጽኒሖምልና። ኣነ ድየ ክተርፍ እናበልካ ሌፎ፣ ኣነ ነጸላ ባዕለይ ኤርትራ ኣብቲ መንግስቲ ዘይፍለጠሉ ዘመነ መሳፍንቲ እውን ከይተረፈ ዋልታ ዝኾነላ ዝነበረ እቲ መንእሰይን እቲ ብድሕሪኡ ደጀን ዝኾኖ ህዝብን እዮም። ሰውራ ኤርትራ ብፍላይ ድማ ህዝባዊ ግንባር ዋልታ ሃገሩን ህዝቡን ኮይኑ በጃ ክሓልፍ ሃገራዊ ዕላማታት ሒዙ ተበጊሱ። ሳላ ብግብርን ኣተሓሳስባን ጽኑዕ ዋልታ ኮይኑ ዝቐጸለ ድማ ነዛ ናይ ሎሚ ሓራ ኤርትራ ኣበሲሩ። ድሕሪ ናጽነት እውን ሓይልታት ምክልኻል ኤርትራ ምስ ኩሎም መሓውሩ ዋልታ ሃገር ኮይኑ ወራራት ኣበርዒኑ ጥራይ ዘይኮነ፣ ጸበብትን ሽርሒ ዝበሃሎም ጉጅለታትን ሓመድ ድበ ኣልቢሱ ታሪኾም ነበርያ ነበረ ገይሩ እዩ። ስለዚ ትርጉም ህላወ ኮሎ ገና ኣብ ምክልኻል ወይ ዋልታ ምዃን እዩ ዝረጋገጽ። እንተዘየሎ፣ ቀጽሪ ጥሒሱ፣ ዶባት ፈንጢሱ ንዝኣተወ ተጻይ ኣደብ ከም ዝሕዝ ንምግባር ዝኽፈል ዋጋ ቀሊል ኣይከውንን። ዋልታ ኮይንካ ንኹሉ ተጻይ ከሎ ገና ክትከላኸሎ እናተገብአ፣ ዕሽሽ ምባል ዘስዕቦ ዕጽፍጻፍ ዋጋ ብቐሊል ዝግመት ኣይኮነን። ንዓና ንኤርትራውያን ዋልታ ክበሃል እንከሎ ሰፊሕ ኣምር ዘለዎ፣ ንምህላውን ዘይምህላውን ዝውስን ታሪኻዊ፣ ፖለቲካዊ፣ ፍልስፍናውን ማሕበራውን ትሕዝቶ ዘለዎ እዩ። ኣብ ዓውደ ውግኣት እቲ ዝኸበደ ነገር፣ ጸላኢ ንኽድምስሰካ ተሃንዲዱ ምስ ምሉእ ወኑ ኣብ ዝመጸሉ ግዜ፣ ሽሕን ዋልታን ኮንካ ህንዳድኡ ናብ በረድ ኣውሪድካ፣ ልዕሊ ፍናኑ ፍናን ደሪዕካ፣ ጭርኡ ደጒሉ ናብ ዝመጸሉ ቦታ ከም ዝሳጎግ ክትገብር እንከለኻ እዩ። ብጸላኢ ዝግበር መጥቃዕቲ ይኹን ምንቅስቓስ ብትኩርነት ብምክትታል፣ ሓያል ጸረ መጥቃዕቲ ብምፍናው፣ ብቕጽበትን ብዕምቆትን ሃንደበትነት ተጠቒምካ ብምጥሓስን ብዓወት ምድምዳምን፣ ካብ ንጹር ዕላማ ብምብጋስ ንዓመታት ዝተኾስኮሰ ወተሃደራዊ ሰረተ እምነት ህዝባዊ ግንባር እዩ። ኣብ ውሽጢ ሕብረተሰብካን ከባቢኻን ከም ማይን ጸባን ተወሃሂድካ፣ ሕብረተሰብካን ከባቢኻን ካባኻ ዝጠልቦ ነገራት ከተማልእ እንተዘይጸኒሕካ፣ ጸገም ኣብ ዘጋጥመካ ግዜ ዋልታ ክኾነካ ከም ዘይክእል ዝተረጋገጸ እዩ። ብተመሳሳሊ፣ ንኣተሓሳስባኻ ዘማእዝን፣ ንዳሕራይ ዋልታ ዝኾነካ ቅኑዕ ፖለቲካውን ሃገራውን ሓሳባት ከተስንቕ እንተዘይጸኒሕካ፣ ንኹሉ ዝጸልው ውጡር እዋን ኣብ ዝመጽኣሉ፣ ቅድሚ ኩሉ መንፈሱ ዝርበሽ፣ ቅድሚ ሓቀኛ ሞት 1000 ግዜ ዝመውትን ኣብ ሰኪዐት ቀልባዕባዕን ዘርባዕባዕን ዝኣቱ ክትከውን ትኽእል ኢኻ። ብቐንዱ ድማ እታ ንሕና በብዕድመናን በብመዓልትናን ክንሓልፍ ዘይትሓልፍ፣ ንዘለኣለም ንወለዶታት እትጸንሕ ናይ ኩልና ጽላል ዝኾነት ሃገር ከይትድፈር ዋልታ ኮይኑ ዝከላኸለላ ህዝብን መንግስትን ሰራዊትን ግድን ከም ዘድልያ መን ይስሕቶ? ኮሎ ገና ዋልታ ኮይንካ ዘይምጽናሕ ከም ሳዕቤኑ ንናይ መወዳእታ ስዕረትን ጥፍኣትን ዝዕድም ክኸውን ይኽእል። እቲ ቀንዲ መኸተ ሽሕን ዋልታን ኮይንካ ንናህሪ ጸላኢ ናብ ስዕረትን ውድቀትን ምቕያር እዩ። እዛ ወናኒት ስልጡን ክብርታት ዝኾነት ኤርትራና ባህርያዊ ጸጋታት እተዓደለትን ኣብ ውሽጢ ተኣፋፊ ስትራተጂካዊ ቦታ እትርከብ ብምዃናን ኣዒንቲ ብዙሓት ክትስሕብን ናይ ልዕሊ ሓያላን ረብሓ ስሕበት ክትከውንን ንቡርን ትጽቢት ዝግበረሉን እዩ። ኣብዚ ተኣፋፍን ኣገዳስን ቦታ እዚ ብሰላምን ብልጽግናን ምንባር ድማ ብዘይካ ዋልታ ብምዃን እንተዘይኮይኑ ካልእ ኣማራጺ የልቦን። ቅድሚ ኩሉ መደባትና ፊተውራሪ ኮይኑ ዝስራዕ ዋልታ ምዃን እዩ። ኤርትራዊ ዜጋ ኣብ ህይወቱ ክልተ ግዜ ጥራይ እዩ ዝንብርከኽ፣ ጸሎት ከብጽሕ ከሎን ኣነጻጺሩ ክትኩስ ከሎን ዝብል ገድላዊ ኣበሃህላ ኣሎ። እንተዘይኮይኑ ንባዕዳዊ ጸላኢ ተንበርኪኹ ኣይፈልጥን። ዝመጸ ይምጻእ ዋልታ ኮይኑ እዩ ዝግተር። ሚኒስትሪ ምክልኻል መኮነን ሓበሬታን ጎስጓስን መኸተ ሓይልታት ምክልኻል ኤርትራ ንምንጽብራቕ ኣብ ኩሉ ንጥፈታቱ ዋልታ ዝብል ስያመ የዘውትር። ካብ ኤርትራዊ ወተሃደራዊ ባህልን ሰረተ እምነት ገድልን ተበጊሱ ሃገራዊ ዕላማታት ንምዕዋት ምስቲ ክምህ ዘይብል ተባዕ ህዝቡ ዝምድናታቱ ብዝያዳ ንምስፋሕ ስሙ ከም ዝሕብሮ ዋልታ ምዃን ስለ ዝኾነ ዋልታ ዝብል ግብራውን ክልሰ ሓሳባውን ትሕዝቶ ዘለዎ መደባት ከቕርብ ኣሃዱ ኢሉ ጀሚርዎ ኣሎ። ሰስኑ ሰስኑ ሽሕን ዋልታን ኩኑ ኣታ ዝዓድና ከይኣትዋ ጓና እንዳበለ ድማ ንኤርትራዊ ጅግንነትን ንዘይድፈር ድርዑን ዋልታ ብምዃን ድርዒ መኸተ ኮይኑ ክቕጽሎ ቃልን መብጽዑን ኣብ ምሕዳስ ይርከብ። ሎሚ ከም ትማሊ ዋልታ፣ ትማሊ ከም ሎሚ ዋልታ። ክጽብቕ ሕዮባ ፈላጢ ልብኹም ዘይደሊ ዘረባ ጸባ ስተዩለይ ዓፍራ ዓፍራ ባቡር ጸባ። ኮኾብ ጽባሕ ዓደይ ነተዓላዓል ተኣኪብክን ከመይ ትብል ከዓ። ኮኾብ ጽባሕ ዓደይ ንዑ መስከ ንዑ ተጣበብኩም ክንደይ ትምክዑ። መሬት ከይፈለየ ከይከፈተ ሰማይ ምኽር ኩሮ ሕሳይ ኢደናይ ንዓ። ዋልታኺዩ ሃገረይ። ሃገር እንዲኺ፣ ሃገር ምድረ ኣንበሳ፣ ሃገር ምድረ ባሕሪ፣ ትንፋስ እዚ ኣድማሳ። ንዓኺ ክሕሉ ዋልታ፣ ክልተ ሰላሳ፣ ደኺመ ከይበለ እዚ እሙን ጓሳ፣ ክብርኺ መሊሱ ክብርኺ ዘውሓሳ፣ ንሱ ወ እቲ ዋልታ። ሃገረይ፣ ኣደይ እንድዩ ዝብለኪ ዘዝተወለደ፣ ንዓኺ ክሕሉ ሰለም ዘይለመደ። ዋልታ ክንዲ ንሱ እቲ ሞት ዘየርዕዶ፣ ፍትወተ ነፍሲ ስዒሩ ሕልምኺ ዘግሃዶ። ዋልታ ክወ ሃገረይ፣ ንደበና ጥፍኣትኪ ከም ግመ ዝዘረገ፣ ዋሕዚ ደሙ ኣፍሲሱ ናብ ሩሕኪ ዘዝዓገ፣ ክብርታትኪ ሰማያት ዘዕረገ፣ ኣብ ቀጽርኺ በልዩ ዝኣረገ፣ ዘድመቐኪ ባሩድ እናጎገ። ዋልታኺ እዩ ንሱ፣ ዋልታኺ እያ ንሳ፣ ዓደይ ደንበ ኣንበሳ። ጭፍራ ቀበርትኺ ኣብ ቋሕ ሰም ዝብትን፣ ዝኣተወ ኣብ ሓውን ኲናትን፣ ዝሰገረ ነውጽን ከልበትበትን፣ ደው ዝበለልኪ ዓደይ ቀትርን ለይትን። ዋልታኺ እዩ ንሱ፣ ዋልታኺ ኣንሳ፣ ዓደይ ደንበ ኣንበሳ። ዓይኑ ዝሃበኪ ዓይኒ ከተንቁሒ፣ ርሑ ዝመጠወ ዓደይ ንኽትጸንሒ። ነክፈረክ ከይበለ ዘትከለ ድፍዑ፣ ንሱ እንድዩ ዋልታኺ እቲ ዘይብሳዕ ድርዑ። ዓደይ ደንበ ኣንበሳ፣ ዋልታኺ እዩ ንሱ፣ ዋልታኺ ኣንሳ። ሃገረይ፣ ንሱ እንድዩ ዋልታኺ፣ ናይ ብሓቂ ዋልታ። ጸሓይኪ ዘብረቐ ቀናጢጡ ከውታ፣ ደብልሉ ባሞ ውቕዕሉ እምብልታ፣ መለኸት ንፍሕሉ ኣድሚቕ ዕልልታ። ዓደይ ደንበ ኣንበሳ። ከመይ ነበረ ትቕያ ኣጻሚ ገደል ጥሒሱ ሰጊርዋ ዶ ብቕያ? ሃየ በሉ ዓቅብዎ ከይሃስስ ርጋጽ ኣሰሮ። ተግባሩ ልዕሊ ቃላት እዩ ዝሕብር ነቲ መንፈሶ። ሰማይክን ማያትክን ዶባትክን መሬትክን ንኸይድፈር ዝናር ተዓጢቑ ዝሰዓረ ንሪም ተዋዲቑ ዋልታኺ እዩ ንሱ ንሳ እዎ ንሱ። ዘይረብረበ ዘመን ተታኺሱ ኣብ ሙጾታት ዝስውድ መሊሱ ክብርታትኪ ካብ ባይታ ሓፊሱ ዘድመቐኪ ቀይሕ ደሙ ኣፍሲሱ ዋልታኺ እንድያ ንሳ ዋልታኺ እንድዩ ንሱ ሰማይ ጠቀስ ዘይክማህ መንፈሱ። ዓደይ ደንበ ኣንበሳ እንሆልኪ በሊ ኣርሓኺ መንጒዱ ሕልፍን ትርፍን ቀደም ሎም ዘበን ሰዊዱ ፋሬ ተጎምጊሙ ይጓዝም ኣብ ዕርዱ ውሰድዮ እብለኪ ናይ እግሩ ናይ ኢዱ። መጽዓኛ መሮር ሕዳገት ገድሊ ዋልታ ይድሪ ሰውራ ጽኑዕ በዓል ዓቕሊ ካብ ናብን ወለዶ ድድል መሳገሪ። ሽዳየ ሽዳየ ሽዳ ከመይ ነበረ ዓውደ መኸዳ። ቀይሕ ዋልታ ፍትሒ እድያቱ ደው ዝበለልኪ ቀርሲሙ ጸላእቱ። ደረትኪ ንፍሒ የበሊ እንታይ ኣሎ ዘሰክፍ? ዋልታኺ እንከሎ የብልክን ዝትንክፍ። ዓወት ንሓፋሽ ኢሉ በዲሁ ኣጻድፍ ፈንጺጉ ምኻልፍ። ክቡራት ተኸታተልትና፣ ናይዚ ዕለት ምድላዋት መደብና ነዚ ይመስል ነይሩ። ብትሕዝቶ መደባትና ዕጉባት ክትኮኑ ኣመና ትስፉዋት ኢና። ኣብ ዝቕጽል መደባትና ብኻልእ ትሕዝቶ ክንራኸብ ኢና። ሰናይ ቅንያት።